ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ንኹሉ ሕብረተሰብና እትውክልን እትትንክፍን ክትከውን ትኽእል እያ ዝበልክዋ እየ ሒዘ ቀሪበ ዘለኹ። እምበኣር ሎሚ ንሪኦ ብዛዕባ ጽባቐ ኢና ክንርኢ፣ ብፍሉይ ኣተኩሮና ድማ ኣብ ጽባቐ ናይ ደቂ ኣንስትዮ። መቸም ንነብረሉ ዘለና ዘበን ንጽባቐ ናይ ጓል ኣንስተይቲ ብዝተፈላለየ መንገዲ ዝግለጽ፣ ዝተፈላለየ መጋዚንስ፣ ቲቪ ሾውስ፣ ፊልምታት፣ መጽሔታት፣ ብኹሉ ሶሻል ሚድያ፣ ቲክቶክ፣ ኢንስታግራም። ሶ እታ ጓል ጌና 10 ዓመታ ከይመልአት ከላ ብዛዕባ ጽባቐ ዘለዋ ርድኢትን ትጽቢታትን ንዑ ንኸተማልእ እትጽዕሮን ብዙሕ ማሕለኻታት ኣብ ህይወት ክኾነላ ይኽእል። እዚ ነዚ ብምሉእ ምዕራባዊ ዓለም ዝምልከት ወይ ከዓ ነዚ ኩሉ፣ ነዞም ኩለን ደቂ ኣንስትዮ ዝምልከት ክኸውን ከሎ፣ ብፍሉይ ንደቂ ኣንስትዮ ናትና ድማ ንሳተን ብፍላይ ኣብ ስደት ንዘለዋ ማለት እዩ፣ ኣብዘይ ንዐን ብዙሕ ዝመስል ኣብ ዘይብሉ ሕብረተሰብ፣ ብፍላይ በዓል ኤውሮጳ ማለት እዩ፣ ጽባቐ ናይ ጓል ኣንስተይቲ እንታይ ምዃኑ፣ እቲ ሕብራ፣ እቲ ዘለዋ ሕብራት፣ እቲ ዘለዋ ኩሉ ነገርን ጽቡቕ ድያ ኣይጽቡቕን፣ ብመንጽር እታ ምስኣ ዝቐርባ ደቂ ኣንስትዮ፣ እተን መሓዙታተን ኣብ ቤት ትምህርቲ፣ ኣብ መዋእለ ህጻናት ምስኣ ዘለዋ፣ ነቲ ናታ ሕብሪ፣ ነቲ ናታ ነገር፣ እቲ ጽባቐ ኣብ ምግላጽ ጌጋ ስእሊ እውን ክህብዋ ስለ ዝኽእሉ፣ ንሕና ከም ሕብረተሰብ ጽባቐ ናትና እንታይ ምዃኑ ነቶም ደቅና፣ ነቲ ሕብረተሰብና ድማ ብሕብሩን ብባህሉን ብኹሉ ክብርታቱን ክኾርዕ ከም ዘለዎ ክንገብሮ ዓቢ ሓላፍነት ዘለና ኮይኑ ይስምዓኒ። ናበይ ትኸይድ ኣለኻ ምስዚ እንዲኹም ክትብሉኒ፣ ሎሚ ሓንቲ ፍልይ ዝበለት ፕሮግራም ወይ ድማ ሓሳብ እየ ናባኹም ከቕርብ። እዚ ሓሳብ እዚኣ ድማ መቸም ናይ ፋሽን ሾው፣ ናይ ጽባቐ፣ ናይ ቶፕ ሞዴል ውድድራት ኣብዚ ምዕቡል ዓለም እልቢ የብሉን። ኣብ ኩሉ ሃገር፣ ኣብ ኩሉ ከተማ፣ ዳርጋ ኣብ ኩሉ ብዓለም ደረጃ ብኩሉ እዩ ዘሎ። ኣሜሪካ፣ ኤውሮጳ፣ እዚ ኩሉ ድማ ነተን ሕብረተሰብና፣ ነተን ደቂ ኣንስትዮ ናትና፣ ነተን ኣዋልድ ኣሕዋትና፣ ደቅና ናበይ ክኸዳ ከም ዝጸልዋ፣ ናበይ ከም ዝኸዳ ኣንፈተን የጥፋለን እዩ። ስለዚ እንድሕር ወላ ሓንቲ ዘይጌርና ንሕና፣ እቲ ሕብረተሰብ ንነብረሉ ዘለና ነተን ደቅና ብዓብዩ ሒዝወን ክኸይድ፣ ክጸልወን፣ ናቱ መኣዝን ከትሕዘን ስለ ዝኽእል፣ ንሕና ናትና ክብርታት፣ ናትና ጽባቐ ምስ ባህልናን ምስ ኣካይዳናን ዝዋሰብ ነገር ከመይ ጌርና ናብ ሕብረተሰብና፣ ናብ ደቅና፣ ናብቶም ንኣሽቱ ጀነሬሽን ከነሰጋግር ንኽእል ካብ ዝብል ኣርእስቲ ብዙሕ ግዜ ዝሓስቦ እዩ። እሱ ጥራይ ዘይኮነ እውን ክልተ ኣገደስቲ ነጥብታት ኩሉ ግዜ ኣብ ሓንጎለይ ይመላለሳ ንዓይ። ሓንቲ እዛ ናይ ጽባቐ ዘርኢ ትምልከት ኣርእስቲ። ከም ናተይ ርድኢት ሓበሻ ኣዚና ጽቡቕ ሕብርን ጽቡቕ ምስልን ዘለና፣ ገለ ካብቶም ዝበለጸ ጽባቐ ዘለና ኢለ እየ ዝኣምን ኣነ። ካብ ነብሰይ ጀሚረ፣ እቲ ሕብረተሰብና እውን ከምኡ እየ ዝብል። ናይ ግድን ኣይኮነን ምስ ካልኦት ልክዕ ከምቲ ዘለዎም ክንከውን። ንሕና ንዓና ዝመስል ብዓለም ደረጃ እውን ጽባቐ ከም ዘለና ዝገልጽ ነገራት ኣሎ። ስለዚ ኣብኡ ኣተኲርና፣ ኣብ ነብስኻ እንተዘይኣሚንካ ዝኣምነልካ ሰብ እውን ኣይክህሉን እዩ። ንስኻ ንናትካ እንተዘየኽቢርካ ዘኽብረካ ሰብ ኣይትጸበ። ስለዚ ከመይ ጌርና ነቲ ጽባቐ ናትና ዓቂብና ነቶም ደቅና፣ ነቶም ኔክስት ጀነሬሽንን ጽባቐ ዴፊኒሽን ናቱ ርድኢት ናትና ከም ሕብረተሰብ ከመይ ጌርና ንጽባቐ ንሕና ንብሎ፣ ንኣከዳድና፣ ንስታይል ንብሎ በዓልና፣ ካልእ ሕብረተሰብ ካብ ዝዝውረና በዓልና ናትና ዲዛይንን ናትና ቅድን ናትና ክብርታትን ክንሕውሰሉ ንኽእል ዝብል ኣርእስቲ ክኸውን ከሎ፣ በቲ ካልእ ድማ ታለንት ከመይ ጌርካ ንእሽተይ ጀነሬሽን ናትና ምናልባት ብደረጃ ኤውሮጳ ዓለም ዕድላት ተዘይረኺቡ ከመይ ጌርና ናትና ታለንት ንኹስኩስ፣ ከመይ ጌርና ናትና ታለንት ንክዓብዩ፣ ብፍላይ ዓቢ ዝኾነ ሕብረተሰብ፣ ብዙሕ ዝኾነ ሕብረተሰብ ኣብ ስደት እዩ ዘለና፣ ኦርጋናይዝድ ድማ ኣይኮነን። ስለዚ ነዚ ከመይ ጌርካ ነቲ ታለንት ናቱ ክፈልጥን ናብኣ ኣተኲሩ ክሰርሕን ክትሕግዞ ትኽእላ ዝብላ ገለ ካብተን ክሰርሓለን ዝደሊ ግን ሕጽረታት ዘጋጥመኒ እዩ። እምበኣር በታ ናይ ፋሽን ሾው ክንጅምር ኢና። ምስ ገለ ብጾተይ ኮይና ድሕሪ ነዊሕ ዲስካሽንስ ሓደ ናይ ጽባቐ ውድድር ወይ ድማ ጽባቐ ብናትና ክብርታትን ብናትና ኣተሓሳስባን ከም ሕብረተሰብ ንሕና ጽባቐን ቅዲ ስታይልን ንብሎ ወይ ከዓ ኣከዳድና ንብሎ ንሕና ንቕበሎን ንሕና ነድንቖንስ ከመይ እዩ ንዑ ሓቢርና ሼፕ ወይ ከዓ ቅርፂ ከነትሕዘሉ ንኽእል ዕድል ወይ ከዓ ፕላትፎርም ከፊትና ኣለና። ስለዚ ሓደ ዓብዪ ውድድር ናይ ፋሽን ሾው ኣብ ስዊዘርላንድ ከነዳሉ ኢና። ኣብ ደረጃ ኤውሮፓ ድሮ ብዙሓት እቲ ሓሳብ ካብ ዝወፅእ ብዙሓት እውን በፂሕክናና ኣለኽን፣ ግን ብዓብዩ ናብ ካልኦት እውን ንክባፃሕ ኢለ እየ ዝገብሮ ዘለኹ። እቲ ሓበሬታ እውን ትሪእዎ ስለ ዘለኹም። ብሓፈሻ እቲ ዕላማ ናይዚ ውድድር ከመይ ጌርና ንሕና ጽባቐና ነድንቕ፣ ከመይ ጌርና ነተን ንኣሽቱ ኣሕዋትና ጽባቐ ምስ ክብርታትና ዝኸይድ፣ ምስቲ ናትና ኣነባብራን ባህልን ዝዋሰብ ጽባቐን ኣከዳድናን ናብቲ ኔክስት ጀነሬሽን ነሰጋግር። ብሓባር፣ ሓደ ሰብ ዘይኮነ፣ ከም ሓባር ኮይና ክንዋስኣሉ ዕድል ክበና ዝኽእል ኮይኑ ስለ ዝስምዓኒ። ስለዚ ኣብዚ ነተን ደቂ ኣንስትዮ በታ ሓደ ብዙሓት ኣለዋ፣ ነቲ ናተን ታለንት ናይ ጽባቐ፣ ናይ ገለመለ፣ ናይ ፋሽን፣ ናይ ስታይል፣ ናይ ሞደሊንግ ዘለወን ዕድል ስኢነን፣ ባይታ ስኢነን ክጥቀማሉ ዘይከኣላ። ስለዚ ኣፍ ደገ ክኸፍተለን ይኽእል እዩ። ብገይረን ንላዕሊ ገጸን ክዕንብባ፣ ክእለታተን ንክፈልጣ፣ ንኻልኦት ከፍልጣ። በቲ ካልእ ድማ ንሕና እውን እቶም ሰባት እንታይ እዩ ጽቡቕ፣ ኣይናይ እዩ ጽቡቕ ንብሎ፣ ጽባቐ ናይ ጓል ኣበይ እዩ? ኣብቲ ገጻ፣ ኣብቲ ትኽደኖ ክዳን ጥራይ ድዩ ዋላ ኪንኡ ዝኸደ መገምገሚ እዩ ዘለና? ነዚ ብሓደ ኮይንና ሼፕ ክንገብረሉ እንኽእል ዕድል ክንፈጥር ቆሪጽና ተበጊስና ኣለና። ናይ ነፍሲ ወከፍ ተሳትፎን ሓገዝን ምኽርን ምትብባዕን ድማ ከድልዮ እዩ እቲ ጉዕዞ ማለት እዩ። So ብኸመይ ኢና ክንገብሮ ንሓስብ ዘለና ነዚ ኢቨንት እንተኢልና፣ መጀመርያ ነቲ ኢቨንት ቁሩብ ብዝበለ፣ እታ ቀዳመይቲ ዕላማ እንታይ ኣብዚ መጀመርያ ኩለን ደቂ ኣንስትዮ ናትና ኣብ ኩሉ ደረጃ፣ ዋላ ናይ ደቂ ተባዕትዮ እውን ክንገብር ንሓስብ ኣለና። ግን ሓድሽ ሓሳብ ስለ ዝኾነ ምናልባት ናይ ደቂ ተባዕትዮ እውን ክንሕውሶ ንኽእል ኢና፣ ሓደ ቦታ ስለ ዝኾነ። ዝያዳ ግን ናይ ደቂ ኣንስትዮ ብኡ ክንጅምር፣ ብኡ ጌርና ናብቲ ክንዓቢ ንኽእል ዝብል ሓሳብ እዩ ነይሩ። ስለዚ ኣብቲ ናይ ደቂ ኣንስትዮ ካብ ኩሉ ዓለም፣ ካብ ኩሉ ኩርናዓት ትኽእላ ዘበልክን ክትወዳደራን ክእለታትክንን ብልጫታትክን ጸጋታትክንን ከተርእያን ብኡ ድማ መኣዝን ከተትሕዝኦን ወይ ከዓ ናብቲ ጽባቐ ናይ ሕብረተሰብና ንክትገልጻ እንተደልያ በዚ ብኽብሪ ንዕድመክን። ኣብቲ ፕላትፎርም እቲ ሓበሬታ ኣብዚ ቪድዮ እውን ኣለኩም፣ ኣብኡ ክትርእይዎ ኢኹም። ዝያዳ ብፍላየር እውን ክሰደልኩም ኢና። So ኣብኡ ከይድክን ቀሪብክን ኮንታክት ኣለክን፣ ምስቶም ሰባት ኮንታክት ወሲድክን ክትምዝገባን ናብቲ ውድድር ክትቀርባ ክትሓስባን። በቲ ካልእ ድማ ካልኦት ፓርትነርስ እውን ኣለውና። ብዙሓት ኮይንካ ኢኻ ትገብሮ ናይ ከምዚ ዓይነት ውድድር። ምክንያቱ ቅዲ ናይ ስታይል፣ ዲዛይን ናይቲ ቦታ፣ ናይ ዝተፈላለየ ሓበሬታ ስለ ዘድልዮ ኣብኡ እውን ፓርትነርስ ኣለውና። ግን ካልኦት ፓርትነርሽፕ ትደልዩ፣ ሓቢርና ክንሰርሕ ንኽእል ኢና፣ ኣብዚ ጉዳይ እዚ ክንሳተፍ ንኽእል ኢና ትብሉ፣ you are very welcome። ልዕሊ ኩሉ ድማ ከምኡ እውን ኦፍኮርስ ኣብቲ ውድድር ነቶም ብሉፃት ኮይነን ዝወፃ ብህዝብን ብደያኑን ዝተመረፃ ዝኸውን ሽልማት እውን ምስቲ ውድድር ብቁዕ ዝኾን ሽልማት እውን ተዳልዩ ከም ዘሎ ክንሕብር ንፈቱ ማለት እዩ። ኦልራይት፣ እቲ ውድድር ሰለስተ ክፋላት ክህልዎ ወይ ብሰለስተ መንገዲ ክንሪኦ ኢና። መጀመርያ ዘበናዊት ሓበሻ ወይዘሪት ወይ ከዓ ጓል ከመይ እያ? ዘመናዊ ቅዲ፣ ዘመናዊ ኣካይዳ፣ ዘመናዊት ወይ ከዓ ሞደርን ሓበሻ ንብላሲ ከመይ ትመስል? ስለዚ ንሞደርኒቲ ወይ ከዓ ዘመናውነት ዘንፀባርቕ ሓደ ውድድር ክህሉ እዩ። ስለዚ ኩለን እተን ደቂ ኣንስትዮ ኣብቲ ውድድር ዘበናዊ ቅዲ፣ ዘበናዊ ኣመሻሽጣ፣ ኣከዳድና፣ ኤቭሪቲንግ ገይረን ይመፃ። እቲ ህዝቢ ድማ ደያኑን እቶም ተሳተፍቲ ህዝብን ድማ ይመርፅወን ማለት እዩ። ኣይናይ እዩ እቲ ዝበለፀ ምስ ሕብረተሰብና ዝዋሰብ ዘመናዊ ንሕና ንብሎ በዓልና ክንውስን ኢና ማለት እዩ። ኣብቲ ካልኣይ ድማ ባህላዊት፣ ባህላ ዝዓቀበት ባህላዊት ሓበሻ ጓል ወይ ከዓ ወይዘሪት መን እያ ንዝብል ከዓ ካልኣይ ውድድር ክህሉ እዩ። ኣብዚ ድማ ንባህልና ዘንፀባርቕ፣ ንሕብረተሰብና ዘንፀባርቕ ብዝተፈላለየ ኣብ ኩሉ መዳይ፣ ኣብ ኩሉ ጉዕዞ፣ ኣመሻሽጣ፣ ኣከዳድና፣ ኤቭሪቲንግ፣ ኣካይዳ፣ ኩሉ ነገር ነቲ ባህሊ ናትና ዘንፀባርቕ ብዝኸውን፣ ነቲ ባህልታት ናትና ብዘንፀባርቕ መንገዲ ንክኸውን እዩ። በዚ ድማ እተን ተወዳደርቲ ብናተን ፈጠራውነት ንባህሊ ምስቲ ዘሎ ኩነታት ኣዋፂአን ከርእያ ክፍትና እየን። እዚኣ ካልኣይቲ ውድድር እያ። እቲ ሳልሳይ ውድድር ድማ ብዛዕባ how to appear smart፣ ብዛዕባ ብልሒ። እዚ ሕጂ ብክልቲኡ በከዳድናኻ ንብልሕኻ ወይ ከዓ ንኢንተሊጀንስ ናትካ ዘንፀባርቕ፣ ከምኡ ድማ ሕቶታት፣ ኣብ ኩሉ እውን ሕቶታት ክህሉ እዩ። ዝያዳ ግን ኣብዚ ንውሽጣዊ ፅባቐ ዝትንክፍ ዝድህስስ መደብ እውን ክኸውን እዩ። ስለዚ ብደገ ጥራይ ዘይኮነስ እቲ ፅባቐ ናብ ውሽጢ ኣትዩ እውን እታ ጓል ኣንስተይቲ ኣብ ደጋዊ ጥራይ ዘይኮነስ ኣብ ናይ ውሽጢ፣ ኣብ ናይ ሓንጎል፣ ኣብ ኩሉ ናይ መንፈስ ብስለት ክህልዋ ስለ ዘለዎ ንዑ ዝድህስስ ድማ ውድድር ክህሉ እዩ። ስለዚ ሓንቲ ኣብ ባህላዊ ዝበለፀ ሓይሊ ዘለዋ፣ ኣብቲ ሞደርን ግን ቁሩብ ድኽም ዝበለ ስቲል ዕድል ኣለዋ። ከምኡ እውን በላሕ ጓል ኣብቲ ካልእ ደሓን ፀኒሓ ኣብቲ ናይ ፍልጠት ድማ ወይ ካብቲ ናይ ስማርትነስ ኢንተሊጀንስ ድማ ንላዕሊ ተኸይዳ ድማ። ስለዚ ንኩሉ ባላንስ ክንገብሮ፣ ዘመናውነት፣ ባህሊ፣ ከምኡ እውን ፍልጠት ወይ ከዓ ኣእምሮ ወይ ከዓ ውሽጣዊ ፅባቐ እውን ባላንስ ኣትሒዝና ንክንከይድ እቲ መደብ። ስለዚ ኣብ ሰለስቲኡ ምናልባት ብናይ ሞደርን ቀዳመይቲ ክትህሉ ትኽእል እያ፣ ብባህላዊ ቀዳመይቲ ክትህሉ ትኽእል እያ፣ ብናይ ኢንተሊጀንስ ድማ ክትህሉ ትኽእል እያ፣ ብድምር ድማ ክንሪኦ ኢና። ስለዚ ብኸምዚ ንኹሉ ከንፀባርቕ ብዝኽእል መንገዲ ክንቅርቦን ንተወዳደርትን ነቲ ህዝብን ድማ ዘዋስእን ዘዘናግዕን ክኸውን ድማ ተስፋ ንገብር። ኦኬ፣ እንታይ እሞ ይድለ ካብዚ ሕጂ? እንታይ እዩ ዝድለ ካብ ነፍሲ ወከፍና? እንታይ ይሕተት እንተኢልና፣ መጀመርያ እተን ዘይሰማዕኩም ሓበሬታ ቀልጢፍኩም ኣፕላይ ክትገብሩ፣ እተን ክትወዳደራ ትደልያ፣ ትወዳደሩ ትደልዩ ቀልጢፍኩም ኣፕላይ ክትገብሩ ናብቲ ውድድር። እዚ ድማ ጽባቐ ህዝቢ እዩ ዝውስኖ። ስለዚ በዓልና ቁመትኪ ከምዚ ገለመለ ዝበሃል ኣነ ኣይፈልጦን እየ፣ ምናልባት ካልእ ረቋሒታት ተለዎም፣ ግን ብሓፈሻ ኩሉ ሰብ ክወዳደር ከም ዝኽእል፣ እቲ ህዝቢ ድማ ኣይናይ እዩ ጽቡቕ ዝብሎ፣ ደያኑ ድማ ኣይናይ እዩ ጽቡቕ ዝብልዎ፣ ንሳቶም ናብኦም ንገድፎ ማለት እዩ። ስለዚ እቲ ዕድል ንኹሉ ምዃኑ። ቀጺልና ኣብዚ ዓውዲ እዚ ክእለት ዘለኩም፣ ተመክሮ ዘለኩም፣ ፍልጠት ዘለኩም ሰባት ብዝተፈላለየ ብቅዓት ንክትሳተፉ ብትሕትናን ብኽብርን ንዕድም። ስለዚ ነቲ ነገር እቲ፣ ነቲ ጽባቐ ናይ ሕብረተሰብና ኣብ ቅርጺ ኣብ ምትሓዝ ወይ ከዓ ዲፋይን ኣብ ምግባር ወይ ከዓ ሼፕ ኣብ ምትሓዝ፣ ኣብ ምትሕልላፍ ኣበርክቶ ክንገብር ንኽእል ኢና፣ ክእለትን ተመክሮን ኣለና ትብላ ደቂ ኣንስትዮ ብፍላይ፣ ከምኡውን ደቂ ተባዕትዮ ብኽብሪ ንዕድመኩም፣ ኮንታክት ክትገብሩና ትኽእሉ ማለት እዩ። ቴሌፎን ኣሎ ኣብቲ ፍላየር፣ ብኡ ጌርኩም ኮንታክት ግበሩና። ከምኡ እውን ብኩሉ መዳይ ነቲ ጽባቐ ናትና ንምትብባዕን ሞራል ንምሃብን ነቲ ውድድር ድማ ንምድማቕን ኩሉ ሰብ ድማ ከርክብ ዝኽእል ድማ ብኽብሪ ንዕድም። እቲ ውድድር ኣብ ኣድራሻ ተዋሂብኩም ኣሎ ኣብዚ ፍላየር፣ ረይዋ ወይ ይከውን። ስለዚ ኣብኡ መጺና ክንሳተፎ ድማ ብኽብሪ ንዕድም። ነቲ ክብሪ ነቲ በዓል ንምድማቕ ድማ ሓደ ዓቢ ሌጀንድ ዝኾነ ስነ ጥበበኛ ናይ ሃገርና ካሕሳይ በርሄ ብኣካል መጺኡ ኣብቲ ውድድር ይኹን ኣብቲ ድሕሪኡ ዘጋጥም ኩሉ ኣብ ምድማቕን ኣብ ምጽብባቕን ዓቢ ኣበርክቶ ክግበር እዩ። ንሱ ድማ ካልኦት ሙዚቀኛታትን ነቲ ኩነታት ከጸብቑ ዝኽእሉ እዮም ዝበልናዮም ኣናውሰራትን ኮሜድያናትን እውን ዓዲምና ኣለና። ስለዚ ንኹሉ ዓይነት ከዋስእ ዝኽእል፣ ንኹሉ ዕድል ክህብ ዝብል ሕብረተሰብ ብዝተፈላለየ መዳይ ክንደይ ዲዛይነርስ ክሳተፉ ተስፋ ንገብር። ድሮ ከማን ናይ ፋሽን ሾው ፕሮቫይደርስ ወይ ከዓ ሰርቪስ ዝህቡ ኩሉ ዓይነት፣ ከምዚ ዓይነት ውድድር ንብዙሕ ዓይነት ክፋል ናይቲ ሕብረተሰብ ስለ ዘዋስእ ኩሉ በብክእለቱ ክሳተፍ ዝደሊ ኮንታክት ገይሩ ምሳና ክዋሳእ ብትሕትና ወይ ከዓ ብኽብሪ ንዕድም። እቶም ካልኦት ድማ እቶም ተርክቡ፣ እቶም ግዜ ዘለኩም፣ እቶም ዓቕሚ ዘለኩም፣ you're very welcome። መጺኹም ናትኩም ኣበርክቶ ብዝተፈላለየ መዳይ ክትገብሩ፣ ብምቕጻል ድማ እዚ ውድድር እዚ ናብ ናይ ታለንት ሾው፣ ኣብ ናይ ክእለት፣ ኣብ ናይ ጥበብ እውን ከነስግሮ ሕልሚ ኣለና እሞ ናብኡ ንክንበጽሕ እውን ደገፍ ከድልየና። የስ፣ ብንእሽተይ ዝጅምር ዘሎ፣ ዓበይቲ ኮናን ግለሰባት ኢና፣ ውሑዳት ሰባት ኢና፣ ግን ስቲል ብንእሽተይ ጀሚሩ ክዓቢ ስለ ዝኽእል ዓቕምና ዝኾነ ክንገብር ተቐሪብና ኣለና። ናትኩም ደገፍ ድማ ንሓትት ማለት እዩ እናበልኩ እዛ ኣርእስቲ ብዝኹድየ ብሕፅር ዝበለ ነዚኣ እየ ኣናውንስ ክገብር ደልየ። ሕጂ ምስ ሓንቲ ጥዕምቲ ስነ ጥበባዊ ስርሓት ናይ ካሕሳይ በርሄ ክገድፈኩም እየ። ገለ ካብቲ ፍሉይ ስርሓት ናቱ ብዙሕ እንድዩ፣ ሓንቲ ካብአን ምሳ ክገድፈኩም እየ። ናትኩም ርእይቶ፣ ናትኩም ሓሳብ፣ ሃናፂ ነቐፌታ ኩሉ እንተሎ ድማ ኣብ ኮሜንት ሰክሽን ክንፅበየኩም ኢና እናበልና ኣብዚ ክሰናበተኩም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። ይድፍድፍ ጨዊ መዓር ብርዚ፣ እንታይ ክትቐሲ ትግበዚ? ሕራይ ዶ እሺ ዶ? ይኹሕ ለይቲ ጉሒል ቆልዓ፣ ክዝርፈኪ ዶ ብዘይ መርዓ ደርዓ? ሕራይ ዶ እሺ ዶ? ይግምጃ ልበይ ጥፍሒ ነፍሰይ፣ ከዓቑረኪ ደሞ ኖ ኖ፣ ኢትስ ኦኬ። ኖ ኖ ዶ ኦኬ ዶ? ይንሳወር ዶ ምሸት ንበይንና? ጽምዋ ጽምዋ ናብ ዝወሰደና ትዕቑቑፍ ኢልና። ይንደረር ዶ ቁሩብ ዶ ነማሲ? መወራረዲ ኸኣ ቁሩብ ቀማምሲ ንስጋ ንነፍሲ። ይንሳዕስዕ ዶ ቁሩብ እባ ሎምስ? እዚ ኩሉ ሕቢቢ፣ እዚ ኩሉ ድርኩስኩስ ንሕደር እባ ሎምስ። እሂ፣ እሂ። ሕደር። መሳሲ ሰዓት ተዓዚሩ ከይተተስእዮም ስድራ እንታይ ገበሩ እንታይ ገበሩ ከይበራበሩ። ድፍድፍ ጨው መዓር ብርዚ እንታይ ክትፈዚ ትግበዚ ሕራይ ዶ እሺ ዶ ኩሕሊ ለይቲ ኩሒል ቆልዓ ክዝርፈኪ ዶ ብዘይ ደርዓ መርዓ ሕራይ ዶ እሺ ዶ ግምጃ ልበይ ትብሒ ነብሰይ ክዓቑረኪ ደሞ ኖኖ ወይስ ኦኬ ኖኖ ዶ ኦኬ ዶ ንዛወር ዶ ምሸት ንበይንና ጽምዋ ጽምዋ ናብ ዝወሰደና ትሕቑቑፍ ኢልና ንደረር ዶ ቁሩብ ዶ ነማሲ መወራረዲ ኸዓ ቁሩብ ቀማምሲ ንስጋ ንነብሲ ንሳዕስዕ ዶ ንሕደር ባሎምስ እዚ ኩሉ ሕቢቢ እዚ ኩሉ ድርቁስቁስ ንሕደር ባሎምስ። ሕደር መሳሲ ሰዓት ተዓዚሩ ከይተተስእዮም ስድራ እንታይ ገበሩ እንታይ ገበሩ ከይበራበሩ። ኤይ ጎልፎ ውፅእዮ ሃሩር ከይኮነኪ ኤይ ሰዓን ቁምልቕዮ ቁስ ተበለኪ ጉንቡ ዶ ክትብሊ እፎይ እንተበልኪ እውይ ኣብ እፎይ ክትመቂ ክርትም ብርሽ ኢልኪ እቲ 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 መፀለሊተየ እቲ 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 መዐሸዊተየ። ራይዶ እሺዶ ኦኬዶ ኮይስዶ። ኤይ ጎልፎ ውፅእዮ ሃሩር ከይኮነኪ ኤይ ሰዓን ቁምልቕዮ ብቁስ ተበለኪ ጉንቡ ዶ ክትብሊ እፎይ እንተበልኪ እውይ ኣብ እፎይ ክትመቂ ክርትም ጉርሽ ኢልኪ እቲ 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 መፀለሊተየ እቲ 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 መዐሸዊተየ። ራይዶ እሺዶ ኦኬዶ ኖኖዶ። ኤይ ጎልፎ ውፅእዮ ሃሩር ከይኮነኪ ኤይ ሰኣን ቁምልቕዮ ፍቑስ ተበለኪ ጉንቡ ዶ ክትብሊ እፎይ እንተበልኪ እውይ ኣብ እፎይ ክትመቂ ክርትም ጉርሽ ኢልኪ እቲ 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 መፀለሊተየ እቲ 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 መዐሸዊተየ። እቲ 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 መፀለሊተየ። እይቲ፣ እይቲ፣ እይቲ መዐሸዊተይ።